ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ናይ ሎሚ ዕለታዊ ዜና ድሕሪ ዝሓጻር መሰጋገሪት ሙዚቃ ሒዝናልኩም ክንቀርብ ኢና። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ኤርትራ ምግሃስ ሰብኣዊ መሰላት ብዝለዓለ መልክዑ ትቕጽሎ ከም ዘላ ናይ 2024 ጸብጻብ ሰብኣዊ መሰላት ውድብ ሕቡራት ሃገራት ኣስፊሩ። እቲ ዝወጸ ጽሑፍ ኣብ ኤርትራ ንሰብኣዊ መሰላት ዝምልከት ዝኾነ ይኹን ለውጥታት ከም ዘየለን፣ እኳ ደኣ ኣብ ቀርኒ ኣፍሪቃ ዘሎ ቅልውላው ዘስዓቦ ምምዝባላት ኣብ ጎረባብቲ ሃገራት ተዓቒቡ ዝጸንሐ ህዝቢ እውን እንተኾነ ከቢድ ምግሃስ ሰብኣዊ መሰላት ይገጥሞ ከም ዘሎ ተገሊጹ። ፕሬዚደንት ኤርትራ ኢሳያስ ኣፈወርቂ ንኤርትራ ዝመርሓሉ ናይ 30 ዓመት ዝኽሪ፣ እታ ሃገር ንሰለስተ ዓሰርተ ዓመታት ኣብ ከቢድ ሰብኣዊ ጸገማት ተሸሚማ ከም ትርከብ እቲ ጸብጻብ ይገልጽ። ኣባል ባይቶ ሰብኣዊ መሰላት ሕቡራት ሃገራት ዝኾነት ኤርትራ፣ ምስ ወሰንቲ ኣገባባት መሰላት ሕቡራት ሃገራትን ሕብረት ኣፍሪቃን ምትሕብባር ከም ዘይትገብር ይፍለጥ። ንፍሉይ ጸብጻብ ውድብ ሕቡራት ሃገራት ኣብ ኩነታት ሰብኣዊ መሰላት ኤርትራ ናብታ ሃገር ኣትዩ መጽናዕቲ ከየካይድ ብምኽልካል፣ ከምኡ እውን ንኮሚሽን ኣፍሪቃ ኣብ ውሳነታት ሰብኣውን መሰላትን ህዝብታት ከም ዝነጸገቶ ጸብጻብ ሰብኣዊ መሰላት ውድብ ሕቡራት ሃገራት ገሊጹ። ኣብ ኤርትራ ግዱድ ዕስክርናን ገደብ ዘይብሉ ሃገራዊ ኣገልግሎትን፣ ምግሃስ ናጽነት ሓሳብካ ምግላጽን ናጽነት ሃይማኖትን ሓዊስካ፣ ገለ ካብቶም ተዓፊኖም ዘለዉ መሰረታዊ መሰላት ደቂ ሰብ እዮም። ኣብ 1994 ናይ የሆዋ መሰኻክር ዝኾኑ 36 ኣመንቲ፣ 10 ደቂ ኣንስትዮን 26 ደቂ ተባዕትዮን ክሳብ ሕጂ ኣብ ማእሰርቲ ከም ዘለዉ ይንገር። መንግስቲ ወተሃደራዊ ኣገልግሎት ተጠቂሙ ነቲ ህዝቢ ብምቁጽጻር፣ ንውሓት ግዜኡ ኣብ 18 ኣዋርሕ ዝድርት ሕጋዊ ድንጋገታት ንዘለዎ ሃገራዊ ኣገልግሎት ንዘይተወሰነ ግዜ ከም ዘኸይዶ ይፍለጥ። ኣብ 2001 ላዕለዎት ሰበ ስልጣን መንግስትን 16 ጋዜጠኛታትን ዝርከብዎም ብዙሓት ኤርትራውያን ኣብ ማእሰርቲ ይርከቡ። ሩስያ ኣብ ታታርስታን ኣብ ዝርከብ ፍሉይ ዞባ ድሮናት ንምፍራይ ካብ ኣፍሪቃ ደቂ ኣንስትዮ ተምሃሮ ትምልምል ከም ዘላ ዝተፈላለዩ ምንጭታት ገሊጾም። እተን ኣብ ክሊ ዕድመ 18 ክሳብ 22 ዝርከባ መንእሰያት ደቂ ኣንስትዮ ብመወዓውዒታት ኣብ መራኸቢ ብዙሃን፣ ማሕበራዊ መራኸቢታት፣ ዋላ እውን ብመንገዲ ናይ ዕርክነት መርበባት ብምዕዳም ኣብ መወዳእታ ኣብ ግዱድ ዕዮ ይሳተፋ ከም ዘለዋ ተጠቒሱ። ብመሰረት ተንተንቲ፣ እዚ ኣብ ልዕሊ ኣፍሪቃውያን ደቂ ኣንስትዮ ዝፍጸም ዘሎ ጾታዊ ምፍልላይን ዓሌታዊ ኣድልዎን ምዃኑ ድምጺ ኣሜሪካ ገሊጻ። እተን ደቂ ኣንስትዮ ኣብ ኣሉባጋ ዝተባህለ ኮሌጅ ብምእታው ስልጠና ብምውሳድ፣ ንዩክሬን ኣብ ምጥቃዕ ዝውዕል ድሮን ኣብ ምፍራይ ይሳተፋ ከም ዘለዋ ተገሊጹ። እዚ ከምዚ ኢሉ እንከሎ፣ ምክልኻል ሓይሊ ኣየር ዩክሬን ኣብ መላእ እታ ሃገር ንሸውዓተ ዞባታት ዩክሬን ዒላማ ብምግባር፣ ብሩስያ ዝተወንጨፋ 20 ናይ መጥቃዕቲ ሰብ ኣልቦ ነፈርቲ ኣብ ሓደ ለይቲ ከም ዘዕነወ ኣዛዚ ሓይሊ ኣየር ዩክሬን ማይኮላ ኣለስቹክ ትማሊ ሰሉስ ገሊጹ። እተን ሰብ ኣልቦ ነፈርቲ ኣብ ልዕሊ ደቡባዊ ዞባታት ማይኮላይቭ፣ ኦዴሳን ከርሰንን፣ ማእከላይ ዞባታት ፖልታቫን ቬኒትያን፣ ከምኡውን ኣብ ምዕራብ ኣብ ዝርከብ ልቪቭ ከም ዝዓነዋ ኦለስቹክ ኣብ ናይ ቴሌግራም መልእኽቱ ገሊጹ። ሕማም ኮሌራ ንምጥፋእ ብውድብ ጥዕና ዓለም ዝተማእከለ ዓለም ለኻዊ ተበግሶ ይውሰድ ከም ዘሎ ውድብ ጥዕና ዓለም ገሊጹ። ልዕሊ 1.2 ሚልዮን ቅልጡፍ መርመራታት ናይቲ ሕማም ናብ 14 ሃገራት ክመቓራሕ እዩ። እዚ ዝካየድ ዘሎ ስጉምቲ እቲ ዝዓበየ ዓለማዊ ወፍሪ መርመራታት ሕማም ኮሌራ ምዃኑ ውድብ ጥዕና ዓለም ሓቢሩ። እዚ ብጋቪ ኪዳን ክታበት ዝተዋደደ መርመራታት ንሰብ መዚ ጥዕና እቲ ከባቢ ምልላይ ሕማም ኮሌራ ንምምሕያሽ፣ ለበዳታት ንምክትታልን ኣድማዕነት ወፍሪ ክታበታቶም ንምግምጋምን ዝሕግዝ እዩ። እቶም ናይ ሕማም ኮሌራ መመርመሪ ናውቲ ኣብ ዝቕጽሉ ኣዋርሕ ንኢትዮጵያ፣ ሶማልያ፣ ሶርያን ዛምቢያን ሓዊሱ ኣብ ልዑል ሓደጋ ለበዳ ዝርከባ ሃገራት ክዕደል እዩ። ሕማም ኮሌራ ካብ 2021 ጀሚሩ ብዓለም ደረጃ እናወሰኸ ዝኸይድ ዘሎ ኮይኑ፣ ቀሊልን ውጽኢታውን ብተመጣጣኒ ዋጋን ሕክምና እኳ እንተሃለዎ፣ ልዑል ቁጽሪ ሞት ከም ዘጋጥም ይፍለጥ። እዚ ክትከላኸሎ ትኽእል ሕማም ብደረጃ ዓለም ብሰንኪ ዝረአ ዘሎ ድኹም ተባጻሕነት ውሑስ ማይን ጽሬትን፣ ከምኡ እውን ዝርግሐ ለበዳታት ብቕልጡፍ ክፍለጥ ብዘይምኽኣሉ እዩ። እዚ ከምዚ ኢሉ እንከሎ፣ ኣብ ሞዛምቢክ ብሰንኪ ብዛዕባ ለበዳ ሕማም ኮሌራ ዝምልከት ዝወጸ ግጉይ ሓበሬታ ሞት 100 ሰባት ኣኸቲሉ። ኣብ ሰሜናዊ ገማግም ሞዛምቢክ ብሰንኪ ዝተዘርግሐ ብዛዕባ ለበዳ ኮሌራ ዝምልከት ግጉይ ሓበሬታ ፈሪሆም ካብቲ ከባቢ ክሃድሙ ዝደለዩ ተሳፈርቲ ዝጸዓነት ጃልባ ድሕሪ ምጥሓላ ከባቢ 100 ሰባት ሞይቶም። ብዙሓት ካብኣቶም ህጻናት ዝኾኑ ብውሕዱ 96 ሰባት ኣብ ባሕሪ ጥሒሎም። ካልኦት 26 ድማ ገና ደሃዮም ኣይተፈልጠን። ሰበ ስልጣን እቲ ከባቢ ብዛዕባ መበገሲ ናይቲ ግጉይ ሓበሬታ ብዝርዝር ኣይገለጹን። ሓንቲ ካብተን ዝደኸያ ሃገራት ዓለም ዝኾነት ሞዛምቢክ፣ ኮነ ኢልካ ምስ ሕማም ኮሌራ ዝተኣሳሰር ናይ ሓሶት ሓበሬታ ብምዝርጋሕ ዝሰዓበ ሞት ዜጋታት እዚ ንፈለማ እዋን ኣይኮነን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።